ከቤት ሆኖ ሰላም ክትሎ ተስፋ ገብር ሰናይ ቅንያት ናጽነት በዘለናዮ አኺሉ ርእሶም ስብሕቱ ባህል ካብ ሳን ዲየጎ ካሊፎርኒያ ኣብ ሕብራት መንግስቲ ኣሜሪካ ማለት እዩ። ቅንያት ናጽነት ሃዋህ ቁርብ ተቀይር ኣሎ ዝዓመት እዚ በዚ ኮቪድ-19 ኩነታት ዝኾነ ኮይኑ እቲ ሓጎስን ህንጠይታን ኩሉን ኣብ ቦትኡ ኣሎ እሞ ንዓመታ ግን ተሓባቢርና ከምቲ ልሙድ ከነሕልፎ ተስፋ ገብር። ኣብ መዓልቲ ናጽነት 1991 ኣነ ናይ ሃይስኩል ተምሃራይ ነይረ ማለት እዩ። ዝተቐመጠለሉ ከተማ ክሰማዕ ከለኹ ዳርጋ ድሕሪ ሰብ ሰሚዐ። ስለዚ ቁርብተይ ንነብሰይ ሓሪቐላ ንህዝበይ ከዓ ተሓጒሰሉ ንሃገርና ተሓጒሰሉ። ስለምንታይ ድሕሪ ሰብ ስለዝሰማዕኩ ብቲ ግዜ እቲ ናይ ሞባይል ቴሌፎን ኣይነበረን ናይ ብዙሓት መራኸቢ ኣይነበረን። ስለዚ ገዛእቲ ከዓ ካትሰምዕ ነርካ ወረ ማለት እዩ። ኣነ ከዓ ትምህርቲ ነይረ ብኡ ገይረ ናይ ስፖርት ነይርኒ ሽዑ ከዓ ስራሕ ነይርኒ ኣምስዮ ስለዳእተኹ ምሸት ዳርጋ ኩሉ ሰሚዑ ፀኒሐኒ ማለት እዩ። ዝኾነ ኮይኑ እታ ቀዳመ ሰንበት ስላ መርዓ ነይራ ናይ ሓንቲ ሓፍትና ብኣጋጣሚ እቲ ሓጎስና ኣብኡ ገሊፅናዮ። ብሓቂ ክንቋፃፀሮ እውን ኣይከኣልናን። ኣነ ካብቶም ቅድሚ ናፅነት ዝሰለሉ ብዙሓት ኤርትራውያን ውሽጦም ኤርትራውያን ወረቐቶም ግን ኢትዮጵያውያን እየ ነይረ። ግን ናፅነት እቲ ሓቂ መንነትና ኣትሒዝና ማለት እዩ። ሰላ ጀጋኖ ኣቦታትናን ኣዴታትናን ኣሕዋትናን ኣሓትናን ረኺብናዮ እቲ ግቡእ መንነትና። ስለዚ ነዚ ብቓላት ክትገልፆ ናይ ብሓቂ ከቢድ እዩ። እቲ እተኸፈሎ ዋጋ ክቡር ስለ ዝኾነ ነስተማቕሮ ሕድር ግን ኣይንረስዕ። ኤርትራ ናይ ኩሉና እያ። ኤርትራ ሕጂ እውን ቃልሲ ዘድልያ እሞ ኩሉና ሓቢርና ንስራሕ ዓወትና ሓፋሽ ሰላም ቅንያት ናፅነት ክበረልና ንኩሉና ዘለና